مستيات بيتنا ኢሳያስ ንኣብይ ንምግላጽ ሰለስተ ፊደላት ዘለወን 4 ቃላት ተጠቂሙ ነይሩ። ሰነፍ፣ ነዳይ፣ ፈራህን ስስዑን። ኣብይ ከዓ ኣብ ግብረ መልሱ ንኢሳያስ ብሓንቲ ቃል ገሊጽዎ ኣሎ፣ ቆመቀር። እዚ ማለት ተዓኒዱ ደው ዝበለ ከም ማለት እዩ። ኣብይ ኣብ መበል 9 ዓመት ዝኽሪ ሓይሊ ኣየር ሃገሩ ኣብ ዘስምዖ መደረ እቶም ኣብ ግዜ ተዓኒድኩም ንቕድሚት ክትስግሙ ዘይትኽእሉ ከም SU-30 J-10C ወይ ልዕሊኡ ምዕቡላት ነፈርቲ ኩናት ክትርእዩ ከለኹም እዚአን ከ እንታይ እየን ኢልኩም ተሓቱን ትግረሙን ክሳብ ሕጂ ሚግ-21 ሒዝኩም ትቃለሱ ዘለኹም ብተደጋጋሚ ክትሓስቡን ኢትዮጵያ ኣብ ግዜ ተደሪታ ዘላ ሃገር ከም ዘይኮነት ክትግንዘቡን ይግባእ ኢሉ ነይሩ። ቀፂሉ ኢትዮጵያ ንርእሳ ከተሐድስ እትጽዕር ሃገር እያ፣ ዘይናታ ዘይትምነን ብፍላጥ ይኹን ብግርህነት ናታ ዘይትህብን ዝተዋሃበን ተልዩ ድማ ዘይተሓድግን እያ ክብል ተዛሪቡ። ኢሳያስ ከምቲ ኣብይ ዝበሎ ቆመቀር ከም ዝኾነ ኣብዚ ናይ 35 ዓመታት ናይ ስልጣን ዘመኑ ኣመስኪሩ እዩ። ኢሳያስ ተዓወተሉ ናይ ልምዓት ጽላት የለን። ኣብይ ወላ እኳ ኣብ ዘየድልዮ ኩናት ኣትዩ ገበናት ኩናት ዝፈጸመ ሰብ እንተኾነን ዘይናቱን ምግባት ባሕሪ ዝብል ሕቶ እንተልዓለን ኣብ ሃገሩ ግን ዝዕወቶም ዓበይቲ ፕሮጀክታት ኣለዉ። ስለዚ መንቀፍን መንኣድን ነጥብታት ኣለውዎ። ኢሳያስ ግን ከምቲ ባዕሉ እውን ዝገልጾ ኣብ ኩሉ እዩ ወዲቑ። ቁጠባ ባዶ፣ ቀረባት መብራህቲ፣ መጓዓዝያ፣ ማይ ትሕቲ ቅርፂ ዜሮ፣ ቴክኖሎጂ ሓሲቦ ይፈለጥን ኮታስ በዚ ኢልካ ገለ ጽቡቕ ጎኒ ክትረኽበሉ የጸግመካ። ንኢትዮጵያን ንኤርትራን ንምውድዳር ዘይኮነ ኢሳያስ መርሓ ዘሎ ኤርትራ ቅድሚ ኩለን ሃገራት ኣፍሪካ ደሓን ዝኾነ ኢንዱስትሪን ትሕቲ ቅርፅን ዝነበራ ክነሳእ ሎሚ ግን ድሕሪ ኩለን ምትራፋ ዘውግሂ እዩ። በዚ ዝሕበኑ ኤርትራውያን ክትርእን ከለኻ ከዓ ኣመና ትግረም። ኣብይ ኣሕመድ ናብ ስልጣን ምስ መፀ ብዙሓት ኤርትራውያን ስድራ ቤታት ኣብ ኣዲስ ኣበባ ክተኣኻኸባ ዓዲ ረኺበን ነይረን። እቶም ሽዑ ካብ ኤርትራ ደቆም ክርእዩ ናብ ኣዲስ ኣበባ ዝመፁ ኤርትራውያን ብመንገዲ ኢንተርኔት ናብቶም ኣብ መላእ ዓለም ፋሒሎም ዝርከቡ ቤተሰቦም ብቪድዮ ተደዋዊሎም ክዕልሉ ስለ ዝኸኣሉ ዓብ ፍስሓ ፈጢሩሎም ነይሩ። ተዓፂኦም ስለ ዝነበሩ ከዓ ነቲ ዝነበርዎ ጸጋ ክጥቀምሉ ጸደፍደፍ ይብሉ ነይሮም። ሕሰብዎ ናይ 1 ሰዓት ጥራሕ በረራ ገይሮም እዮም ነዚ ዕድል እዚ ረኺቦሞ። ዝሕፍር እዩ። ተዓኒዱ ደው ዝበለ ቆመቀር ኢሳያስ ኤርትራ ኣብ ናይ እምኒ ዘመን ከም እትነብር ገይርዎ ኣሎ። ኣብ ኣስመራ ወነንቲ ገዛውቲ መናድቖም ክሕድሱ ኣይክእሉን። ኣብ ርእሲኦም እናፈረሰ ስቕ ኢሎም ክዕዘብዎ ተገዲዶም ኣለዉ። ኣብ ኣዲስ ኣበባ ግን ቅድሚ ወርሒ ዝረእኻዮ ገዛውቲ ካልእ ኮይኑ ይጸንሓካ። ዓቕሚ እንተለካ ከተማ ሙሉእ ክሃንጽ እንተበልካ እውን ከልካሊ የብልካን። ናይ ኣስመራ መዕርፎ ነፈርቲ ኣይኮነን ኣብኡ ተቐርቂርካ ኢኻ ትተርፍ ዝበለ ቆመቀር ኢሳያስ ወይ ንዕኡ ንምስፋሕ ወይ ኣብ ክንድኡ ካልእ ዘመናዊ ንምስራሕ ዝወሰዶ ተበግሶ የለን። እቲ ጥንታዊ መዕርፎ ነፈርቲ ኣስመራ ምስ ኩሉ ብድሆታቱ ከምኡ ኢሉ ክቐጽል እዩ ሓዲግዎ ዘሎ። እቲ ኢሳያስ ሰነፍ ዝብሎ ኣብይ ግን ነቲ ዘመናውን ግዙፍን መዕርፎ ነፈርቲ ቦሌ ንጎኒ ገዲፉ ካብ ኣፍሪቃ ብስፍሓቱን ዝህቦ ኣገልግሎትን ዝዓበየ ካልእ መዕርፎ ነፈርቲ ኣብ ከተማ ቢሾፍቱ ወይ ደብረ ዘይት ንምስራሕ ኣንቂዱስ ኣብ ተግባር ኣትዩ ይንቀሳቐስ ኣሎ። ነዚ ሓድሽ መዕርፎ ነፈርቲ ናብ ኣዲስ ኣበባ ዘራኽብ ዘመናዊ ናይ ቅጥራን ጽርግያን መንገዲ ባቡርን እውን ክህነጸሉ እዩ። $10 ቢልዮን ዝውድእ ዳግመ ህንፃዊ ስራሕ እሞ ድማ ኣብ ሓንቲ መዕርፎ ነፈርቲ ጥራሕ ሓደ ሰነፍ ሰብ ዝገብሮ ኣይኮነን። እታ ቅድሚ ገለ ዓመታት ኣዝያ ረሳሕን ትሕትሕቲ ቅርፂ ዝነበራ ከተማ ኣዲስ ኣበባ ሎሚ በቲ ኢሳያስ ሰነፍ ዝበሎ መራሕያ ማዕሪጋስ መስሕብ በጻሕቲ ሃገር ኮይና ኣላ። ኢሳያስ ጨፍሊቑ ሒዝዋ ዘሎ ኣስመራ እወታ ተምሳል ጽሬትን ዘመናውነትን ዝነበረት ከተማ ናብ ሓንቲ ዝኣረገትን ዝባደመትን ከተማ ቀይርዋ። ነዚ ዝረኣዩ ለባማት ኤርትራውያን ዕላማ ኢሳያስ ኣብ ልዕሊ ኤርትራ እንታይ ክኸውን ይኽእል ኢሎም ይጭነቑ። እቶም ዓያሹ ከዓ ነቲ ናይ ኢትዮጵያ ብምቅላል ግርማ ኣለና ንኣሜሪካ ክንስዕራ ቀሪብና ኢና ንኺድ ጥራሕ ይብሉ። ማህፀና ኣደ ጉራምራ ይነገሩ። ኣስመራ ደቃ ሃዲሞማ ዝሕልሕል ክትብል እንከላ ኣዲስ ኣበባ ግን ብዙሓት ኤርትራውያን ሕጂ እውን ዓመታዊ ዕረፍቶም ዘሕልፉላ ከተማ ክትከውን በቂዓላ። እምበኣር ኢሳያስ ራእይ ዘይብሉ ኣብ ሓደ እዋን ደው ዝበለ ዑኑድ መራሒ እንተተባህለ
ካብ ሓቂ ዝረሓቐ ኣይኮነን። ኢሳያስ ኣእምርኡ ገና ኣብ እዋን ዝሕል ኩናት እዩ ዘሎ። ብዛዕባኡ ክዛረብ ባህ ይብሎ፣ ንዕኡ ክትንትን ክመጽእ እንከሎ ይቐይሕ። ንሱ ዝውንነን ማዕከናት ዜና ወትሩ ብዛዕባ ኣብ ሳሕል ዝነበረ ኩነታት እየን መደባት ዘቕርባ። ጉዳይ ሳሕል ተወዲኡ ኤርትራ ሃገር ከም ዝኾነት ሎሚ ካልእ ኣጀንዳ ክትሕዝ ከም ዘለዋ ጉዳይ ዳግመ ህንፃ ሃገር እቲ ዝዓበየ ስራሕ ከም ዝኾነ ፈጺሞም ረሲዖሞ። ኣብ ሜዳ ከም ዝፈጺምና እዚ ተኣምር ሰሪሕና 35 ዓመታት ሓንቲ መዝሙር ንሱ ታሪክ ዝመዝገቦ ዝሓለፈ ጉዳይ እዩ። እቲ ዘገድስ ናይ ሎምን ናይ መጻእን እዩ ተበልካ መን ክሰምዓካ? ኣብይ ንቕድሚት ክጥምቱ ዘይክእሉ ኣብ ትማሊ ዝነብሩ ኢሉ ክገልጾም እንከሎ እምበኣር ካብዚ ተበጊሲ እዩ። ቀይሕ ባሕሪ ባሕሪ ኤርትራ እዩ፣ ዘጠራጥር ኣይኮነን። ግን ከኣ ክትደርፈሉ ወይ ከኣ ናቶ ኢልካ ጥራሕ ክትንየተሉ ኣይተዓደልካዮን። ኣብ ቀይሕ ባሕሪ ዘሎ ጸጋ ንመነባብሮ ህዝቢ ኤርትራ ክቕይር ኣለዎ። ዓሳ ይትገፈሉ፣ ወደብ ኣይተካርየሉ፣ በጻሕቲ ሃገር ኣይትዕድመሉ እንተኾይኑ ግን መግለፂ ስንፍናኻ እዩ። ንእሽተይ ሃገር ውሑድ እሞ ድማ ምእዙዝን ጻዕራምን ህዝቢ ሒዝካ ክትልወጥ እንተዘይክኢልካ ቆሞ ቀር ዝብል ቅጽል ስም ኣይጸበካ ኣይገፍሓካ። ንባሕሪ እተን ገና ሃገር ዘይኮና በዓል ሶማሊላንድ እኳ ከመይ ገይረን ይጥቀማሉ ኣለዋ ዘገርም እዩ። ናይ ኤርትራ ነገር ኣብዚ ዘርዚርካ ዘይውዳእ ማእለያ ዘይብሉ ከብድኻ ዝቐርጽ ጉድ እዩ ዘሎ። ስለምንታይ ዝብል ሓታት ግዲ ጠፊኡ ለውጢ ደንጊ እዩ። ሎሚ ዕድመ በዓል ኢሳያስ ልክዕ ምስ ተፈጋዕ ኢሉ ፈሪሱ ዘሎ መናድቕ ናይ ኤርትራ ተገማጊሙ እዩ። ብድሕሪ ሕጂ መራሕቲ ህግደፍ ናብ ልምዓት ወፊሮም ታሪክ ክቕይሩ እዮም ኢልካ ምሕሳብ የዋህነት እዩ። እቲ ኣብ ሞይኡ ዘይጋገ ህቡብ ፈላስፋ ድምፃዊ ኣብርሃም ኣፈወርቂ ኣብ 1995 ከም ተኣምር ናይ ናጽነት ቅያ ልምዓት ከም ንዕወት ተኣማሚነ ኢሉ ነይሩ። ቅያ ልምዓት ግን ኣይተፈጸመን። ኣብርሃም ጥራሕ ኣይኮነን ተደናጊሩ፣ ዳርጋ ኩሉ ሓፋሽ ከምኡ ዓይነት ርድኢትን እምነትን እዩ ነይርዎ። ቆሞ ቀር ኢሳያስ ክርምሰና እዩ ኢሉ ዝገመተ ኤርትራዊ ኣይነበረን። ኢሳያስ ሽዑ መንእሰይ እዩ ነይሩ። በዓል ቢል ክሊንተን ካብቶም ተስፋ ዘንበረሎም መራሕቲ ኣፍሪቃ ከዓ ሓደ ኢሳያስ እዩ ነይሩ። ኢሳያስ ንመን ዘየዳናገረ? ሓላይ ኤርትራን ህዝባን ተመሲሉ ህዝቢ ኣብ ስደት ከም ዝሰፍር ኤርትራ ከዓ ተረሚሳ ከም ትተርፍ ገይሩ። ብኩሉ መዳያቱ ዝፈረሰ መንግስቲ ተኺሉ ክሳብ ዕለተ ሞቱ ኣርማ ድኽነት ኮይኑ ታሪክ ብምጽሓፍ ክሰናበተና ቀሪቡሎ። ድሕሪ 80 ዝመጽእ ለውጢ መቸም የለን። ቅያ ልምዓት ዝዕወተሉ ኣብ ሕሉፍ ታሪክ ዘይንነብረሉ ባሕርና ንጥቀመሉ ህንፃታት ንሃንጸሉን ንሕድሰሉን ዘመን ምስ መጸ እወ ሕግን ሕጋውነትን ምስ ነገሰ ቅዋም ምስ ተተኽለን መሰላት ምስ ተረጋገጸን ልምዓታዊ ግስጋሴ ኤርትራ ኣዝዩ ቁልጡፍ ክኸውን እዩ። ኢሳያስ ዓንቂፉ ወንበር ኤርትራዊ ደኣ ኣይኮነን ንኤርትራ ንቐርኒ ኣፍሪቃ እኳ ብወፍሪ ዝቐየረ ህዝቢ እንዲግዲ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني هاي سجدن علي عبطاقوت ملاخي قطاوخ يقنا مسلي فتحي